ሃሌሉያ። እግዚኣብሔር ኣምላኽና ተመስገን። ተመስገን እግዚኣብሔር ኣምላኽና። ንባርኸካ ኣለና። ስምካ ንጽውዕ ኣለና። ዕድል ረኺብና ኢና እወ እግዚኣብሔር ኣምላኸይ። ብሓባር ኮይንና ገጽካ ክንደሊ ኣብዚ ተኣኪብና ዘለና። እተን ኣብ ቅድሜና ዘለዋ ደቃይቕ እግዚኣብሔር ኣምላኸይ፣ ስጋ ትብለና፣ ዓለም ትብለና፣ ኩሉ ከይሰማዕና ስቲ ስኻ ክትብለና ክንሰምዕ ምእንታን፣ በዚ ሰዓት እዚ ደቂሱ ዘሎ መንፈስና ተበራቢሩ ምስ መንፈስካ ክራኸብ ምእንታን፣ እግዚኣብሔር ኣምላኸይ፣ ብቅድሜኻ መጺና ኣለና። ተባረኽ፣ ተባረኽ ኣንታ ልዑል። ከምዚ በል ዳዊት ኣብ ምዕራፍ 5 ፍቕዲ 3፣ ወእግዚኣብሔር ኣንጊህካ ንድምፀይ ትሰምዖ ኢኻ ይብል። ኣንጊህካ ንድምፀይ ትሰምዖ ኢኻ። ኣንጊሄ ልበይ ናባኻ ኣቕኒዐ እማዕዱ ኣለኹ። ኣንጊሄ ልበይ ናባኻ ኣቕኒዐ የማዕዱ ኣለኹ። ወእግዚኣብሔር ኣምላኽ፣ እስኻ ኩሉ ሳዕ መንፈስካ ናባኻ ይጥምት እዩ። ብመንፈስ ቅዱስ እንዳበራበርካና ልብና ናባኻ ከፊትና ክንሰምዓካ፣ ልብና ኣቕኒዕና ድማ እቲ እስኻ ትብሎ ክንሰምዕ ክትዛረበና በዛ ሰዓት እዚኣ እግዚኣብሔር ኣምላኸ፣ ንዓይን ንኣሕዋተይን ጸዊዕካና ኢኻ እሞኒ ክብሪ ንህበካ ኣለና። ስጋን ደምን ድልየቱ ኩሉ ናይ ዓለም እዩ እግዚኣብሔር ኣምላኸ። መንፈስና ግን ብመንፈስካ በርቲዑ በዛ ሰዓት እዚኣ ልብና ቀኒዕዎ እግዚኣብሔር ኣምላኸ ናባኻ ምጥማት ክኾነልና። በዛ ጊሓት እዚኣ እግዚኣብሔር ኣቦይ ንመንፈስካ ንጸምኦ ኣለና። ኣብቲ ህልውናኻ ክንኣቱ ንደሊ ኣለና እግዚኣብሔር ኣምላኸ። ኣብ ህልውናኻ ኮይንና እግዚኣብሔር ኣምላኽ ዝጎድለና ነገር ስለ ደየልቦ እግዚኣብሔር ኣቦይ፣ እዛ ሰዓት እዚኣ ንዓኻ ክንውፊ እግዚኣብሔር ኣምላኸ፣ እቲ ዝስሕበና ንድሕሪት ዝጎተና ዘበለ ኩሉ ኩነታት ንግዚኡ ንጎኒ ኣወንዚፍና እግዚኣብሔር ኣምላኸ፣ እቲ እስኻ ትብለና ክንሰምዕ ምእንታን የእዛንና ንዓኻ ጽን ክብላ፣ ልብና እወ እግዚኣብሔር ኣቦየ ናባኻ ጥራሕ ክጽጋዕ፣ እዛ ሰዓት እዚኣ እግዚኣብሔር ኣቦየ ንነፍስና ከተበርትዖ ኣብ ህልውናኻ ምእታው ይኹነልና። ኣብ ህልውናኻ ምንኳን ይኹነልና እግዚኣብሔር ኣቦየ። ክንጸምኣካ፣ ካባኻ ማይ ህይወት ክንሰቲ፣ ክንረዊ እግዚኣብሔር ኣምላኸ፣ ዘን ደቃይቕ እግዚኣብሔር ኣቦየ እስኻ ጥራሕ ክትውንነና፣ መንፈስካ ጥራሕ ክገዝኣና፣ እግዚኣብሔር ኣቦየ ንዓኻ ኣሕሊፍና መሊስና ንህበና ኣለና። ንህበካ ኣለና እግዚኣብሔር ኣቦየ እዛ ግዜ እዚኣ። ሓይልን ብርታዕን ካባኻ እዩ። ንሕና ድኹማት ኢና ብዘይ ብኣኻ እወ እግዚኣብሔር ኣቦየ። መንፈስካ ግን ምስ መንፈስና ክራኸብ ከሎ እግዚኣብሔር ኣቦየ ከም ሓያል ጅግና ተበርትዓና ስለ ድኾንካ እወ እግዚኣብሔር ኣቦየ ንጸምኣካ ኣለና፣ ንደልየካ ኣለና። እግዚኣብሔር ኣቦ እስኻ ዓቢ ኣምላኽ ኢኻ። እስኻ ሰናይ ኣምላኽ ኢኻ። በይንኻ ክትምለኽ እወ እግዚኣብሔር ኣቦየ ኣፍና ከፊትና እስኻ ተመለኽ ንብለካ፣ ተወደስ ንብለካ፣ ኣብ ክብርኻ ክንኣቱ፣ ኣብቲ መቕደስካ ክንቀርብ ይኹነልና እወ እግዚኣብሔር ኣቦየ። ሃሌሉያ፣ ሃሌሉያ፣ ሃሌሉያ። እቲ ረብሓ ንዓና እዩ እግዚኣብሔር ኣቦየ፣ ብምስጋና ኣብ ቤትካ ክንቀርብ ከለና። ጎደሎና ትመልእ እስኻ ስለ ድኾንካ እግዚኣብሔር ኣቦየ፣ ብሓይልናን ብጉልበትናን ንገብሮ ዋላ ሓደ ነገር የሎን። ካብ መንፈስካ እግዚኣብሔር ኣቦየ ሓይልን ብርታዕን እንተደይ ተቐቢልና፣ ኣፍና ከፊትና እኳ ከነመስግነካ ኣይኮነልናን እዩ ንእግዚኣብሔር ኣቦየ። ተመስገን፣ ተመስገን። ኣፍና ካልእ ነገር ኣይዛረብን እዩ። ተመስገን ኢና ንብለካ። ኣብ ደገ ዘሎ ኩነታት ኣይንጥምትን። ኣብ መቕደስካ ግን ኣቲና እግዚኣብሔር ኣቦይ ኣብቲ መንፈስካ ዘሎ ሰናይካ ጥራሕ ክንጥምት ይኹነልና። ናይ ውሽጢ ኣዒንትና እግዚኣብሔር ኣቦይ ተኸፊተን ናባኻ ምጥማት ይኹነለን፣ ናባኻ ምምዕዳው ይኹነለን። እግዚኣብሔር ኣቦይ እስኻ ሰናይ ኣምላኽ ስለ ድኾንካ፣ ፈቃር ኣምላኽ ስለ ድኾንካ፣ ብፍቕርኻ ሓብሒብካ ቤትካ እግዚኣብሔር ኣቦይ ተንብረና ንስኻ ጥራሕ ስለ ድኾንካ፣ ክብርን ምስጋናን በዚ ሰዓት እዚ ንዓኻ ጥራሕ ይኹን። ንበይንኻ ንዓኻ ጥራሕ ይኹን እግዚኣብሔር ኣምላኸይ። ካልእ ዝመልከና ነገር ንድሕሪት ንግደፎ። ካልእ ዝመልከና ነገር ኣይሃልወና። እግዚኣብሔር ኣምላኽ፣ ኣምላኽና ብምዃንካ እግዚኣብሔር ኣቦየ ንሕና ተዓዲልና ኢና። ዕድል እዩ ንዓና እወ እግዚኣብሔር ኣምላኸይ። መዓልቲ መዓልቲ፣ መዓልቲ መዓልቲ ተበርትዓና፣ መዓልቲ መዓልቲ ተጸግወና ስለ ደለኻ። ብጸጋኻ ድሒንና እግዚኣብሔር ኣቦየ፣ ብቅብኣትካ ረስሪስና እግዚኣብሔር ኣምላኸይ፣ ብድፍረት ኣብ ቤትካ ውሉዳት ኮይንና ክንመላለስ ዝገበርካ ንስኻ ኢኻ እግዚኣብሔር ኣምላኸይ። ክብርን ምስጋናን ንዓኻ ይኹን። ክብርን ምስጋናን ንዓኻ ይኹን እግዚኣብሔር ኣቦ። ተመስገን፣ ተመስገን። ብደይ ገለ ምኽንያት ኣይጸዋዕካናን። እግዚኣብሔር ኣቦየ ውሉድ ክንከውን ጥራሕ ግን ጸዊዕካና። ብድፍረት ኣቦ፣ ኣባ ኢልና ንጽውዓሉ እግዚኣብሔር ኣቦየ ጸጋ ኣብ ውሽጥና ኣቐሚጥካ። ብግብርና ምዉታት ዝነበርና እግዚኣብሔር ኣቦየ ብወድኻ ብኢየሱስ ክርስቶስ ብደምካ ሓጺብካ እግዚኣብሔር ኣቦየ ናብ ቤትካ ጸዊዕካና። ተመስገን ንብለካ። ተባረኽ ንብለካ። ክብሪ ንህበካ። እግዚኣብሔር ኣምላኸ ክብርኻ ክንርኢ በዛ ሰዓት እዚኣ መጺና ኣለና። ክብርኻ ክንርኢ፣ ካባኻ እግዚኣብሔር ኣቦየ ተማቐልቲ ጸጋኻ ክንከውን፣ እግዚኣብሔር ኣቦየ መዓይትኻ ክንከውን ተሓረኻና። ኣነ መን እየ? ቤተይ ከ እንታይ እያ ዝበለ እግዚኣብሔር ኣቦየ? ከምቲ ዝበለ ዳዊት ንሕና ኸ መን ኮይንና ኢና ኣብ ቤትካ ቅጥዓን ክንዓጥን ዝጸዋዕካና እግዚኣብሔር ኣቦየ? ተርፎ ተመስገን ሓንቲ ቃላት የብልናን። የሕዋተይ፣ ነዚ እንዳሓሰብና ቁሩብ ደቃይቕ ንእግዚኣብሔር ከነመስግኖ ኢና። ቁሩብ ደቃይቕ ንእግዚኣብሔር ክብሪ ክንህቦ ኢና። ሃሌሉያ፣ ራባሳንታ ላላላማንዳ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ነንሕድሕድና ክንቀባበል ዝገብር ናይ እግዚኣብሔር መንፈስ በዚ ሰዓት እዚ ክቆጻጸረና ነፍቅደልካ ኣለና። ኦ መንፈስ ቅዱስ፣ እስኻ ክትውንነና ነፍቅደልካ ኣለና። እስኻ ክትውንነና እግዚኣብሔር ኣምላኸይ፣ ብመንፈስካ ክትገዝኣና፣ ብመንፈስካ ከተተሓሕዘና፣ ብመንፈስካ እቲ ዝግባኣካ ክብሪ ክንህበካ። እግዚኣብሔር ኣምላኸይ፣ ብመንፈስካ ግዝኣና፣ ብመንፈስካ ወንነና። ኦ መንፈስ ቅዱስ፣ ነዚ ጉባኤ እዚ ተቆጻጸሮ። እስኻ ኣብ ማእከልና ከም ዘለኻ ኣሚንና ኢና እግዚኣብሔር ኣምላኸይ። ኩለንትናና ንዓኻ ኣሕሊፍና ንህበካ ኣለና። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ብርታዔና እስኻ ኢኻ። ኦ መንፈስ ቅዱስ፣ ሓይልና እስኻ ኢኻ። ኦ መንፈስ ቅዱስ፣ ስጋን ነፍስን ዘጨንቖም ነገር ብዙሕ ኣሎ። መንፈስና ግን ብርቱዕ እዩ። በዚ ሰዓት እዚ ንዓኻ ክብሪ ክንህብ፣ ንዓኻ ከነምልኽ፣ ንዓኻ ከነመስግን በዚ ሰዓት እዚ ኣተሓሒዝካና ኣለኻ እሞ ነመስግነካ ኣለና። ክበር መንፈስ ቅዱስ፣ ልዕል በል መንፈስ ቅዱስ። ሃሌሉያ፣ ሃሌሉያ። ኡረባማን ሳንቲሪ ለለላማንዳ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ክሕዞ ደይክእል ካልእ ሓይሊ ዘየለዎ መንፈስ ኣብዚ ጉባኤ እዚ ብክብሪ ተመላለስ። ብክብሪ ተመላለስ መንፈስ ቅዱስ። ብሓይሊ ተመላለስ መንፈስ ቅዱስ። ኦ እግዚኣብሔር ኣምላኸ፣ ውሽጥና ትምርምር እስኻ ኢኻ። ልብን ኩላሊትን ትምርምር ንስኻ ኢኻ። እግዚኣብሔር ኣምላኸ፣ ኣብ ደገ ዘፍርሕ ነገር እዩ ዘሎ። ዓለም ትነግረና ዘፍርሕ ነገር እዩ። ጭንቂ እዩ፣ መከራ እዩ፣ ኣይትሳገሩን እዩ ትብል። እስኻ ግን ብመንፈስካ በርቲዕካ ኣብ ቤትካ ኣኪብካና ኣለኻ። ንባርኸካ ኣለና፣ መሊስና ነኽብረካ ኣለና፣ መሊስና ነመስግነካ ኣለና። እግዚኣብሔር ኣምላኸ፣ ሓይሊ ኾንካና፣ በርቲዕካና፣ ኣንታ ጅግና ኢልካና፣ ኣንቲ ጅግና ኢልካና። እግዚኣብሔር ኣቦየ፣ ብኽብሪ ድማ ኣብ ቤትካ ክንመላለስ፣ ኣብ መቕደስካ ጠጠው ክንብል እግዚኣብሔር ኣምላኸ፣ ኣበርቲዕካና ኢኻ እሞ ነመስግነካ ኣለና። ክብሪ ንዓኻ ይኹን፣ ክብሪ ንዓኻ ይኹን፣ ክብሪ ንዓኻ ይኹን። ሰይ፣ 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 እሰይ የኔ ጌታ፣ ተመስገን፣ ተባረኽ፣ ልዕል በል። ኦ፣ ሃሌሉያ። ኣብ ቤትካ ምንባር ንዓና ሰናይ እዩ እግዚኣብሔር ኣምላኽ። ኣብ ቤትካ ምንባር ንዓና በረኸት እዩ። ኣብ ቤትካ ምንባር ንዓና ሓጎስ እዩ እግዚኣብሔር ኣምላኸ። ኣብ ቤትካ ምምልላስ ንዓና ሰላም እዩ። ኦ መንፈስ ቅዱስ ተመስገን፣ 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 ተባረኽ፣ ልዕል በል። እግዚኣብሔር ኣምላኸ፣ እስኻ ሰናይ ኣምላኽ ኢኻ። እስኻ ሰናይ ኣምላኽ ኢኻ። ብግብርናስ መወቲ ኢና ነርና፣ ወ እግዚኣብሔር ኣቦይ። ከየፍቀርናካ ዘፍቀርካና፣ ወ ጎይታ። ነመስግነካ ኣለና፣ ልዕል ነብለካ ኣለና። ርእይ ኣቢለካ ክምለስ ኢለ፣ ኣቢካዮ ምሳኻ ውዒለ፣ ደይጥዕም ካብ መዓር ጸባ፣ የሱስ ትብልዎ ክንደይ ይፍቶ። ርእይ ኣቢልናካ ክንምለስ ኢልና መጺና ንኸውን፣ ወ እግዚኣብሔር ኣምላኸ። እስኻ ግን ብፍቕርኻ ሓብሒብካ ሒዝካና፣ ኣብ ቤትካ ደው ኣቢልካና። እግዚኣብሔር ኣምላኸ፣ ካብ ደይ ንወፅኦ ፍቕሪ፣ ካብ ደይ ንዘሎ ፍቕሪ፣ እግዚኣብሔር ኣምላኸ፣ ፍቕርኻ፣ ሓይልኻ ኩሉ በዚሕልና ደው ክንብል ዝገበርካና መንፈስ ቅዱስ፣ በዚ ሰዓት እዚ ካልእ ምኽንያት የብልናን። እስኻ ጥራሕ ኢኻ ምኽንያትና፣ ናይ ምእካብና ምኽንያት እስኻ ኢኻ፣ ወ ጎይታ። ብደይ ምኽንያት ድማ ኣይጸዋዕካናን እግዚኣብሔር ኣምላኸ። ኣብዛ ብግዚኡ ንነብረላ ምድሪ ጥራሕ ክንመላለስ ደይኮነስ፣ እግዚኣብሔር ኣምላኸ፣ ብፍቕርኻ ሓብሒብካ ንዘለኣለም ምሳኻ ክንነብር፣ ወእግዚኣብሔር ኣምላኸ፣ ንዘለኣለም ምሳኻ ክንነብር ኣብ ቤትካ ዝጸዋዕካና፣ ናይ ዘለኣለም ህይወት ዝሃብካና፣ ወጎይታ፣ ነመስግነካ ኣለና፣ ንባርኸካ ኣለና። ብደይ ምኽንያት ኣይጸዋዕካናን። እግዚኣብሔር ኣምላኸ፣ እቲ ውሽጥና ዘቐመጥካዮ ፍቕርና፣ ፍቕርኻ እዩ ዝድርኸና ዘሎ። ከምቲ ዘፍቀርካና እግዚኣብሔር ኣምላኸ፣ እግዚኣብሔር ኣምላኸ፣ ንሕና ድማ ከም ቃልካ ነንሕድሕድና ክንፋቐር ትድግፈና ስለ ዘለኻ ይመስግነካ ኣለኹ። ሓይልን ብርታዕን ካባና ኣይኮነን። ሰብ ድኹም እዩ እግዚኣብሔር ኣምላኸ፣ ብደይ ጎይታ ህይወት የብሉን። እወ እግዚኣብሔር ኣምላኸ፣ እስኻ ግን ኣብቲ ውሽጥና ዘቐመጥካዮ ፍቕርኻ እንዳደረኸና፣ ንዓኻ መሊስና ንኽነፍቅር ጥራሕ ኣይኮነን እግዚኣብሔር ኣቦየ፣ ነንሕድሕድና ኣብቲ ደለና ፍቕሪ ግን እስኻ ትጥምት ትደሊ ኣለኻ። ወእግዚኣብሔር ኣቦየ፣ በዚ ሰዓት እዚ ነንሕድሕድና ክንፋቐር እግዚኣብሔር ኣቦየ፣ ጸጋኻ ተብዝሓልና ስለ ዘለኻ ይመስግነካ ኣለኹ። እባርኸካ ኣለኹ እግዚኣብሔር ኣምላኸ። ኣብ ቤትካ መጺና ኣይንወፅእን፣ ኣብ ቤትካ ኣቲና ኣይንወፅእን። ብከንቱ ይጸዋዕካናን እግዚኣብሔር ኣምላኸ። እግዚኣብሔር ኣቦየ፣ እቶም ብርሑቕ ዘለዉ ድማ ፍቕርና እናርኣዩ ናብ ቤትካ ትጽውዖም ስለ ዘለኻ እግዚኣብሔር ኣምላኸ፣ እዛ ሰዓት እዚኣ ድማ እግዚኣብሔር ኣቦኸ ድምፅኻ ክትስምዖ፣ ድምፅኻ ንዓኻ ንደይፈልጡ እግዚኣብሔር ኣቦየ፣ ብርሑቕ ኮይኖም ዝርእዩ ዘለዉ እግዚኣብሔር ኣምላኸ፣ ምጥማት ክኾነሎም፣ ምርኣይ ክኾነሎም፣ ብርሃንካ ከተብርሃሎም እግዚኣብሔር ኣምላኸ፣ መሊስና ንዓኻ፣ መሊስና ናባኻ ነማዕቁቦም ኣለና እግዚኣብሔር ኣቦየ። ኣብዚ ምእካብና ጥራሕ ከንቱ ኣይኹን እግዚኣብሔር ኣምላኸ፣ ብዝተፈላለየ መገዲ ግን እስኻ ትበጽሕ ኢኻ። ወእግዚኣብሔር ኣምላኸ፣ መንፈስካ ይትንክፍን እዩ፣ ኣይትንክፍ እዩ፣ ኣይክልከልን እዩ። ዝኽልክሎ ሓደ ሓይሊ የልቦን እግዚኣብሔር ኣቦየ። ብመንፈስካ ድማ እግዚኣብሔር ኣቦየ ብርሃን ይኹን። እምበር ዓለምሲ ብዙሕ ጸልማት እዩ ደሎ። ጸላኢ ዓቕሉ ጸቢብዎ እዩ ደሎ እግዚኣብሔር ኣምላኸ። ብዙሕ እዩ ዘንጸርጽር ደሎ እግዚኣብሔር ኣቦየ። እዛ መዓልቲ እዚኣ ክትቀርብ ከላ ነፍሳት ክጠፍኡ ብዙሕ እዩ ደንገርግር ደሎ። እግዚኣብሔር ኣቦይ ኣብ ቀረባ ኣብ ኩሉ ኣብ ብዙሕ እኳ ኣይንርኣይ። ዘን ክልተ ሰለስተ ቅንያት እግዚኣብሔር ኣምላኸ ኣብ ኣሜሪካ እንትኸውን ዘሎ እስኻ ትርኢ ኣለኻ። ንዓና እውን እግዚኣብሔር ኣቦይ መለበሚ ትገብረና ኣለኻ። እግዚኣብሔር ኣምላኸ ሰባት ናብ ጥፍኣት ኣይኺዱ። ምፍላጥ ንዓኻ ከይረኸቡ እግዚኣብሔር ኣቦይ እዛ ግዜያዊ እዚኣ ድንኳኖም ከይፈረሰት ከላ እግዚኣብሔር ኣምላኸ ምድሓን ክረኽቡ ምእንታን በዚ ሰዓት እዚ እግዚኣብሔር ኣቦይ ልቦም ክትከፍት ንጽውዓካ ኣለና። ንደልየካ ኣለና እግዚኣብሔር ኣምላኸ። ኦ እግዚኣብሔር ኣቦይ፣ ሰብ ብሓዊ ጠፍእ ኣሎ፣ ሰብ ብማይ ይጠፍእ ኣሎ፣ ሰብ ብዝተፈላለየ ሓደጋ ይጠፍእ ኣሎ። እግዚኣብሔር ኣቦይ ንዓኻ ምፍላጥ ከይረኸበ ግን ከይጠፍእ በዚ ሰዓት እዚ እግዚኣብሔር ኣምላኸ ይዕንቶም ክፈት ንብለካ ኣለና። ሰብ ንሰብ ኣይልውጥን እዩ። መንፈስካ ምስ ተንከፎ ጥራሕ እዩ ዝልወጥ እግዚኣብሔር ኣቦይ። ካባኻ ተደይ ኮይኑሉ፣ መንፈስ ቅዱስ ተደይ ኮይኑሉ፣ ኣፉ ኸፊቱ እኳ ኢየሱስ ጎይታ ክብል ዝኽእል ሓደ የለን። እግዚኣብሔር ኣምላኸ፣ በዚ ሰዓት እዚ እግዚኣብሔር ኣቦይ ንጽውዕ ኣለና። ንነብሳት እግዚኣብሔር ኣቦይ ኣብ ቅድሜኻ ነቕርብ ኣለና። ጻዕዳ ኣይንብል፣ ጸሊም ኣይንብል፣ እግዚኣብሔር ኣቦይ ብኣምሳልካ ዝፈጠርካዮ ሰብ ግን ንዓኻ ኸይፈለጠ ኸይጠፍእ፣ እግዚኣብሔር ኣቦይ ናብቲ ጥፍኣት ሓዊ ኸይኣቱ፣ እግዚኣብሔር ኣምላኸ በዚ ሰዓት እዚ ብመንፈስካ ክትትንክፍ ንጽውዕ ኣለና። እግዚኣብሔር ኣምላኸ፣ ሓይሊ ረኺብና ንሕና እውን ብርታዐ ረኺብና፣ እግዚኣብሔር ኣቦይ ካልእ ነገር ከይንዛረብ፣ ምጉርምራም ካብ ኣፍና ከይወፅእ፣ እግዚኣብሔር ኣቦይ ብቓል እግዚኣብሔር ኣምላኸ ጥራሕ ከይኮነስ ብግብርና እውን ንዓኻ ክብሪ ክንህብ፣ እግዚኣብሔር ኣቦይ ሰባት ኣባና ዘሎ ህይወት እንዳጠመቱ፣ እግዚኣብሔር ኣምላኸ እቲ እስኻ ዝኸፈልካዮ ዋጋ፣ ወጎይታ እስኻ ኣብ መስቀል ብናብራና ክርእዩ፣ ብናብራና ብህይወትና እንዳጠመቱ ንዓኻ ምጥማት ክኾነሎም፣ ናባኻ ምልጋብ ክኾነሎም፣ ናባኻ ምቕራብ ክኾነሎም፣ እግዚኣብሔር ኣቦይ ንዓና እውን ኣብ መዓልቲ መዓልቲ ክትድግፈና ንጽሊ ኣለና። እግዚኣብሔር ኣቦይ ነመስግነካ ኣለና። ክብሪ ንዓኻ ንህበካ ኣለና። ተመስገን መንፈስ ቅዱስ። ኢሳይያስ ከምዚ ዝብል ቃል ኣለዎ፣ ፍርድኻ ኣብ ምድሪ ምስ እትገብር፣ እቶም ኣብ ዓለም ዝነብሩ ጽድቂ ይመሃሩ እዮም እሞ፣ ነፍሰይ ብለይቲ ትናፍቐካ፣ በቲ ኣብ ውሽጠይ ዘሎ መንፈሰይ ድማ ኣንጊሄ እደልየካ ኣለኹ ይብል። የሕዋተይ፣ ሰባት ንኣምላኽ ዝጥምትሉ ብዙሕ መገዲ ኣሎ። ካብቲ ኣነ ንስኻትኩም እንገብሮ ሓደ መገዲ ግን ህይወትና ኸነዕሪ፣ ህይወትና ምስ ጎይታ ዘለና ርክብ ኣብ መዓልቲ መዓልቲ ኸነዕሪ። ሰባት ይርእዩና እዮም። እግዚኣብሔር ኣምላኽ ከምቲ ዝብለና፣ ብቓሉ ከምቲ ዝነግረና፣ ኣብ ምድሪ ናይ እግዚኣብሔር ቁጥዓ ኸይተላዓለት ከላ፣ ጸላኢ ንሰባት ከየጥፍአ ኸሎ፣ ኣብ ዓለም እንታይ ይገብር ከም ዘሎ ንርኢ ኣለና። ጸላኢ የንገርግር እዩ ዘሎ። ኣብ ዳላስ ከለኹ ኣይረኣኽዎ ነሮ፣ ምስ መጻእኩ ዝረኣኽዎ ርኢኹሞ ኢኹም። እዚ ኣብ ሃዋይ ዝተፈጸመ ሓዊ፣ እዚ ካብ ኣምላኽ ቁጥዓ ተደይ ኮይኑስ ካብ ካልእ ካብ መን ክኸውን ይኽእል ዝብል ኣብ ውሽጠይ ተቐሚጡ። የሕዋተይ፣ እዚ ሓዊ እንዳረኣና ዝፈራሕናስ ሲኦል ክንዲ ምንታይ የፍርሕ ከም ዝኾነ እስከ ብሕልናና ንርኣዩ። ጎይታ ደይረኣዩ፣ ጎይታ ደይፈለጡ ሰባት ናበይ ሓዊ ከም ደኣትዉ እስከ ጠምቱ። ኩሉ ሳዕ እዩ ዝነግረና መንፈስ ቅዱስ። ናይ ምድሓን ግዜ ንጽባሕ ዘመሓለፎ ነገር ኣይኮነን። ምድሓን ሎሚ እያ። ምድሓን ሕጂ እያ ይብል ቃል ኣምላኽ። ናይ ምድሓን ግዜ ሕጂ እያ። ሰባት ከይጠፍኡ እቲ ክንገብሮ ዝግብኣና ክንገብር እግዚኣብሔር ኣምላኽ ይደልየና ኣሎ። ዘፍርሕ ኩነታት እዩ ዘሎ ኣብ ዓለም። ከም ሰብ ግን ዘንጋዕቲ ኢና ኣሕዋተይ። ኣብ መዓልቲ መዓልቲ እግዚኣብሔር ገጹ ክንደሊ ዝደልየና ነዚ እዩ። ኣብ መዓልቲ መዓልቲ ሰባት ገጾም ናብ ኣምላኽ ክጥምቱ። ካልእ ኣይንደልን፣ ካልእ ኣይንደልን ኣሕዋተይ። መንግስቲ ኣምላኽ ግን እንዳገፍሐት ክትከይድ፣ እንዳሰፍሐት ክትከይድ፣ እታ ሰዓሪት ዝኾነት መንግስቲ ጎይታ ተመሊሱ ከይመጸ ከሎ ሰባት ክድሕኑ፣ እዚኣ ጥራሕ ኢና ንደሊ። ካልእ ወንጌል ክንገር ኣይንደልን። ወንጌል ክርስቶስ ጥራሕ ክንገር። ደም ኢየሱስ ብከንቱ ይፈሰሰን ኣሕዋተይ። ነዚ እንዳተሰማዓና ገጽ ኣምላኽ ነድለይ። ነዚ እንዳተሰማዓና ገጽ ኣምላኽ ነድለይ። ክብሪ ኣምላኽ ነድለይ። ካልእ ኣይኮነን። ክብሪ ኣምላኽ ሰባት ክድሕኑ ከለዉ እዩ። ሰባት ካብ ሕማሞም ክፍወሱ ጥራሕ ኣይኮነን ኣሕዋተይ። እዚ ናይ ስጋ ሕማም ንግዚኡ እዩ። ምክንያቱም ስጋ ምብስባሱ ኣይተርፍ እዩ። ሓመድ እዩ፣ ናብ ሓመድ ምምላሱ ኣይተርፎን እዩ። ነብስና ግን ናብ ጥፍኣት ከይትኸይድ፣ ነብሲ ሰባት ናብ ጥፍኣት ከይትኸይድ፣ ሲኦል ዘፍርሕ እዩ። ናይ ዘለኣለም ሓዊ ዘፍርሕ እዩ ኣሕዋተይ። ኣነ ንስኻትኩምን ብጸጋ ድሒንና ኢና። እዚ ጸጋ ድማ ንኹሉ ሰብ ድመጸ እዩ። ሰብ ኩሉ ሓጢኦም፣ ዓለም ኩሉ ተበላሽያ እዩ። ጎይታ ንወዱ ንኢየሱስ ክርስቶስ ናብዛ ምድሪ ሰብ ኮይኑ ክመጽእ ዝገበረ እግዚኣብሔር ኣምላኽ ነመስግነካ ኣለና። ጾር ኣብ ውሽጥና ዘቐመጥካዮ ነገር እንድሕር ሃልዩ ፍቕሪ እዩ። ፍቕሪ ንሰባት፣ ፍቕሪ ንሰባት። ንሕድሕድና ክንፋቐር ኢኻ ጸዊዕካና እግዚኣብሔር ኣምላኸ። እዚ ፍቕርና ድማ ንኻልእ ክረአ ምእንታን እግዚኣብሔር ኣቦይ ንዓይ ደግፍ፣ ንኣሕዋተይ ደግፍ። ጸጋኻ መዓልቲ መዓልቲ ይብዝሓልና። ፍቕርኻ መዓልቲ መዓልቲ ድግለጽ፣ ድግለጽ፣ ብግብሪ ድግለጽ ፍቕሪ እግዚኣብሔር ኣቦይ ኣባና ይሃሉ። ንዓይ ደግፍ፣ ንኣሕዋተይ ደግፍ። እግዚኣብሔር ኣምላኽ ተመስገን፣ ተባረኽ፣ ልዕል በል እግዚኣብሔር ኣምላኸ። ኣንጊህና ገጽካ ዝንደልዮ ዘለና ነዚ እዩ እግዚኣብሔር ኣቦይ። ኦ እግዚኣብሔር ኣምላኸይ፣ ኣብ ውሽጠይ ደሎ መንፈስ ነዚ እዩ ዝድርኸኒ ደሎ። ሰባት ንዓና ሪኦም ናባኻ ክመጹ፣ ኦ ጎይታ፣ መንፈስና ናባኻ ከተድህብ ምእንታን፣ ብደይ ምቁራጽ ንዓኻ ክትደሊ ምእንታን፣ ኦ እግዚኣብሔር ኣምላኸ፣ ካብቲ ደጨንቐና ነገር ክንሓስብሲ፣ እቲ እስኻ ኣብ ውሽጥና ዘቐመጥካዮ ፍቕሪ ጥራሕ ዝኣኽለና። ንዑ ጥራሕ እንዳሓሰብና ኣብኡ ክንመላለስ፣ ኣብ ክብርኻ ክንመላለስ፣ ኣብ መቕደስካ ክንመላለስ። እግዚኣብሔር ኣምላኸ፣ እዚ እዩ ክብሪ ንዓና፣ እዚ እዩ ሞገስ ንዓና። እግዚኣብሔር ኣምላኸ፣ ጸጋኻ መዓልቲ መዓልቲ ክበዝሓልና፣ መንፈስካ መዓልቲ መዓልቲ ክዛረበና፣ እቲ ጽምኣት መንፈስካ ኣብ ውሽጥና እግዚኣብሔር ኣምላኸ መዓልቲ መዓልቲ እንዳዓበየ ክኸይድ፣ በዚ ድርኺት ድማ እግዚኣብሔር ኣቦይ ናብ ሰባት ክንበጽሕ፣ ሰባት ንዓና ክጥምቱና፣ እግዚኣብሔር ኣቦይ ካብ ኣፍና ሓደ ቃል እኳ ከይወፀ ሰባት ሪኦም እቲ ናትኩም ኣምላኽ እንዳበሉ ናባና ክመፁ፣ እቲ ንሕና ዝጠዓምናዮ ንሳቶም ክጥዕሙ፣ ዋላ ውሻጦም እግዚኣብሔር ኣምላኸይ ብመንፈስካ ክትራኸቦም። እዚ ጽምኣትና እግዚኣብሔር ኣምላኸይ፣ እዚ ድሌትና ወ እግዚኣብሔር ኣምላኸይ። ተባረኽ፣ ልዕል በል፣ ነመስግነካ ኣለና። ኩነታት ከይሕዘና ብመንፈስካ ግን ኣበርቲዕካ እግዚኣብሔር ኣቦይ ኣብ ክብርኻ ክንኣቱ፣ ኣብ መቕደስካ ክንኣቱ፣ ዕጣን ክንዓጥን እግዚኣብሔር ኣቦይ ዕድል ኣብ መዓልቲ መዓልቲ ትህበና ስለ ዘለኻ ነመስግነካ ኣለና፣ ንባረኸካ ኣለና፣ ንውድሰካ ኣለና። ክበር፣ ክበር መንፈስ ቅዱስ፣ ልዕል በል መንፈስ ቅዱስ። ተመስገን፣ ተመስገን፣ ተመስገን። ሰናይ ኢኻ እግዚኣብሔር ኣምላኽና። ሃሌሉያ። ርእይ ኣቢለካስ ክምለስ ኢለ፣ ርእይ ወሲድካዮ ምሳኻ ውዒለ፣ ካብ ጥዑም ዓርፀማ ካብ ምቕርዶ የሱስ ድብሉኻስ ክንደይ ትፍቶ። ርእይ ኣቢለካስ ክምለስ ኢለ፣ ልበይ ወሲድካዮ ምሳኻ ውዒለ፣ ካብ ጥዑም መዓር ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካስ ክምለስ ኢለ፣ ልበይ ወሲድካዮ ምሳኻ ውዒለ፣ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ይፍቶ። ሃሌሉያ። ንየሱስ ዝጠዓመ ንድሕሪት ኣይምለስ እዩ ኣሕዋተይ። ንጎይታ ዝጠዓመ ንድሕሪት ኣይምለስን እዩ። ሃሌሉያ። ንዓኻ ጥዒምና ንድሕሪት ኣይንምለስን። እዚ ንሕና ዝጠዓምናዮ ምጥዓም ድማ ንሰባት ክኸውን እዩ ጽምኣትና። እዚ እዩ ድሌትና። ሃሌሉያ። በዚ መንፈስ እዚ ድማ ንእግዚኣብሔር ኣምላኽ ዝተረፈ ግዜና፣ ዝተረፈ ፕሮግራምና ክንቅጽል ኢና፣ ክነኽብሮ ኢና። ብጸሎት ዝጀመርናዮ እግዚኣብሔር ኣምላኽና ካልእ ልማኖ፣ ምድራዊ ልማኖ ኣይነምጽን ኢና። መንግስቲ ኣምላኽ ግን ብሓይሊ ክትደፍእ፣ ምድሓን ክኸውን ንሰባት እዩ ጽምኣትና በዛ መዓልቲ እዚኣ። እግዚኣብሔር ኣምላኽና ክነመስግኖ ኢና። ብኣምልኾ ምስ ካልኦት ኣሕዋት ኮይና ድማ ብመዝሙር ክነኽብሮ ኢና። በዚ መንፈስ እዚ እግዚኣብሔር ኣምላኽ ይባርኽኩም። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ